ኣብ ፎሬክስ 20,000 ክሳብ 50,000 ኢንካም ይገብር ኣሎ ማለት እዩ ሶ ብሓንሳ ኮይና ክንከፍታ ኢና እዚኣ ዊን ልኢኽለ ኣሎ ማለት እዩ ኣብ ውሽጣ እውን ጽሑፍ ገይርላ ኣሎ ማለት እዩ ብሓንሳ ኮይና ከነንብባ ኢና ሰላም ከመይ ትኾኑ ሰላም ክትሉ በዓል ሙሉ ተስፋዬ ኣብ ዝሓለፈ 7 ዓመታት ማለት እዩ ኣብ ኣፍሪቃ ኣብ ዝነበርኩሉ ግዜ ወይ ከዓ ስፔሲፊካሊ ኣብ ኢትዮጵያ ኣብ ዝነበርኩሉ ግዜ ብዛዕባ ፋይናንሻል ማርኬት ይዕሙቕ ኣቢለ ትምህርቲ ከጽንዕ ይጅምር ማለት እዩ ብርግጽ ከዓ ኣጽኒዐ ማለት እዩ ሓደ ፍሉይ ዘጽናዕኽዎ ነገር እንተሃልዩ ካብዚ ፋይናንሻል ማርኬት ካ ብዛዕባ ፎሬክስ ትሬዲንግ ወይ ከዓ ኢንትራዴይ ፎሬክስ ትሬዲንግ እዚ ማለት ኣብ ውሽጢ 24 ሰዓት ናይ ማርኬት ምንቅስቓስ ርኢኻ ማለት እዩ ባይ ምግባርን ሴል ምግባር ማለት ወይ ከዓ ምግዛእን ምሻጥን ኣጽኒዐ ማለት እዩ ኣጽኒዐ ኣብ ዝወዳእኹሉ ባክ ቴስት ገይረ እቲ ኣነ ዘጽናዕኽዎ ስትራቴጂ ከም ዝሰርሕ ወይ ከዓ ኣብ ሪል ማርኬት ከም ዝሰርሕ ኣጽኒዐ ኣብ ዝወዳእኹሉ እዋን ግን ኣብ ኣፍሪቃ ከም ትፈልጥዎ ማለት እዩ ካብ ኢድካ ናብ ከብድኻ እዩ ካፒታል ኣሎ ናይ ገንዘብ ሕፅረት ኣሎ ማለት እዩ ገዛ ክራይ ክትኸፍል ኣለካ ሶ ነዚ ዝተማሃርክዎ ኣነ ኣፕላይ ንምግባር ማለት እዩ ኣብ ሪል ወርልድ ወይ ከዓ ኣብ ሪል ማርኬት ኣፕላይ ንምግባር ምስ ሓደ ኢትዮጵያዊ ኣነ ኣናላይዝ ክሰርሓልካ ኣናላይዝ ማለት ነዚ ማርኬት እዚ መጽናዕቲ ትገብሮ ድሕሪኡ ኣበይ ክትገዝእ ከም ዘለካን ክትሸይጥ ከም ዘለካን ነቲ ኢትዮጵያዊ ኣነ ኢንፎርሜሽን ሂቦ ንስኻ ነቶም ኢትዮጵያውያን ትሬደራት ማለት እዩ ወይ ከዓ ነቶም ሲግናል ናቱ ዝገዝኡ ዝነበሩ ሰባት ንኽሸጠሎም ንሰማዕ ማለት እዩ ስምምዕና $50 ንክኸፍለኒ ንሱ ኣነ ከዓ ኣናላይዝ ንክሰርሓሉ እዩ ነይሩ ማለት እዩ ኣብ ዩቲብ ስርሑ ናቱ ከዓ ትሬደር ኮይኑ ሲግናል ዝሸይጥ ኢትዮጵያዊ ነይሩ ማለት እዩ እዚ ኣብዚ ኣናላይዝ ኣብ ዝገብረሉ ዝነበርኩ እዋን ማለት እዩ ኣጋጣሚ ኮይኑ ምስ ኤርትራውያን ኣብቲ ናቱ ግሩፕ ኤርትራውያን ንረክብ ማለት እዩ ኤርትራውያን ምስ ረኸብኩ ከዓ ካብዞም ኤርትራውያን ሓደ መምህር ጳውሎስ ይላለ ማለት እዩ መምህር ጳውሎስ ሓደ ካብቶም ናይ መጀመርያ ናተይ ተምሃሮ ዝነበሩ ሰባት እዩ መምህር ጳውሎስ ኣዝዩ ፍሉይ ዝገብሮ ነገር እንታይ እዩ ንስኻ ካብዞም ናይ ኢትዮጵያውያን ብ50 ትሰርሑ ዘለካ ግደፎም ንዓይ ጥራይ መሃረኒ ነዚ ናትካ ስትራቴጂ ንዓይ ጥራይ መሃረኒ ኣነ $50 ክኸፍለካ እየ ኢሉ ሰማዕኒ ማለት እዩ ኣነ ከዓ ይምህሮ ካብ ትፅቢተይ ንላዕሊ እውን ነዚ ፋይናንሻል ማርኬት ኣጽኒዕዎ ነቲ ኣነ ደጽናዕኽዎ ስትራቴጂ ብምጽናዕኻ ኣዝዩ ፕሮፊቴብል ወይ ከዓ ኣዝዩ ካስፓል ዝኾነ ሰብ ኮይኑ ይርከብ ኣብዚ ሕጂ እዋን ማለት እዩ ኣብዚ ቀረባ እዋን ኣነ ካብ ኢትዮጵያ ናብ ሆላንድ ምስ መጻኹ ከዓ እንታይ ይገብር ንሱ ነዚ ናተይ ኦፊስ የርዮ ማለት እዩ ከም ትሪእዎ ዘለኹም ኣብዚ ሕጂ እዋን በዘና ኣሽቱ ላፕቶፕ ገይረ ትሬድ ዝገብር ዘለኹ ማለት እዩ ኣነ ፐርሰናሊ ምስ መምህር ጳውሎስ ግን 5 ዓመት ስለዝሰርሐና ኣብ ኢትዮጵያ ከለኹ እውን ሞኒተራት ትሬድ ዝገብረሉ ሞኒተራት ወይ ከዓ ዓበይቲ ስክሪናት ማለት እዩ ስለዝነበረኒ ሓድሽ ዓዲዩ ስለዚ ሓደስቲ መሳርሒታት ከድልየካ ክእል ብምባል ነዛ ኣቐድም ኣቢልኩም ዝረኣኹማ ቴሌቪዥን ይገዛእለይ ማለት እዩ ሶ እንታይ እዩ ዝበሃል ኣቦታትና ክዛረቡ ከለዉ ሲ ንዝገበረልካ ወይ ግበረሉ ወይ ከዓ ንገረሉ እዩ ስለዚ ነዛ ቴሌቪዥን ብሓንሳ ኮይና ክንከፍታ ኢና ሌትስ ጎ መምህር ጳውሎስ ዝለኣኸለይ ጊፍቲ ወይ ከዓ ቴሌቪዥን ነዚኣ ትመስል ማለት እዩ ሶ ምዛ ኣብዚ ሕጂ እዋን ክትጥቀመላ ዝፅናሕኹ ላፕቶፕ ከነናፅረን ኩልና ማለት እዩ ከም ትሪእዋ ዘለኹም እዛ ትሪእዋ ዘለኹም ኣብዚ ሕጂ እዋን ክትጥቀመላ ዝፅናሕኹ ላፕቶፕ እያ ማለት እዩ ዕብየት ናይዛ ቴሌቪዥን ንኽትሪእዎ ማለት እዩ ከምዚ ጌርኩም ክትሪእዎ ትኽእሉ ኢኹም ብተወሳኺ ኣነ ከምዚ ጌርኩም ክትሪእዎ ትኽእሉ ኢኹም ማራያ ኣነ ዳወይ ነዊሕ ግን ካብ ጫፍ ናብ ጫፍሲ ዳርጋ ሙሉእ ማለት እዩ ወይ እውን ናብዚ ክትሪእዎ ከለኻ ብጣዕሚ ይነውሕ ኣክቹዋሊ ዕብየታ 65 ኢንች እያ which means ብጣዕሚ ዓብይ ቴሌቪዥን እዩ ማለት እዩ ወይ ከዓ ዓብይ ሞኒተር እዩ ማለት እዩ ሶ ብሓንሳ ኮይና ክንከፍታ ኢና ንሱ ጥራይ ዘይኮነ ብተወሳኺ እዚኣ ዊን ልኢኽለይ ኣሎ ማለት እዩ ኣብ ውሽጣ እውን ፅሑፍ ገይርላ ኣሎ ማለት እዩ ብሓንሳ ኮይና ከነንብባ ኢና I'm so happy actually ካልእ እውን ከም ትሪእዎ ዘለኹም ንዓ መስቀሊ ዝኸውን እውን ኣብዚ መንደቕ ትሬድ ክገብረላ ከለኹ ንዓ ዝኸውን መስቀሊ እውን እዚ ልኢኽለይ ኣሎ ማለት እዩ ሶ ብሓንሳ ኮይና ከፊትና ኢና ክንሪኦ እንታይ ምዃኑ ሶ ብሓንሳ ኮይና ክንከፍታ ኢና
ኦኬ ኣብ መወዳእታ ማለት እዩ ኣውፂና ያለና ማለት እዩ ከም ትሪእዎ ዘለኹም ቢታት ሓደስቲ ነገራት ኣለዋ እጂ ግን እዛ ካርቶን መጀመርያ ክንድርብያ እሞ ተመሊስና ክንውላዕ بحنسا خوينا هنكفت أينا مالتيو قدمي ግን ታይና هنገብር ኣብዚ ከም ትሪእዎ ዘለኹም እዚ እውን ሊኢኽለይ ነይሩ መምህር ጳውሎስ ማለት እዩ እዚ እንታይ እዩ ንቐድም ኣቢላ ከም ዝገለፅኩልኩም ነዚኣ ስክሪን እዚኣ ኣልዕል ኣቢልካ ንክተኣስራ ወይ ከዓ እንድሕር ናብ ደስ በለካ ማእዝን ክትቀያይራ ትኾንካ ንኣብነት ከምዚ ንእሰር ምሽ ሕጂ ተደሊኻ ነጆ ንላዕሊ ወይ ክተብላ ትኾንካ ባይ ዘ ወይ ብጣዕሚ ከቢድ እዩ ዝጠቕመካ እዚ ማለት እዩ ሶ ንሕጂ ኣይክንጥቀመሉ ኢና ምክንያቱ ከም ዘላቶ እውን ፅቡቕ እንታይ ዝበሃል ኣሎ ማለት እዩ ፅቡቅ ኮይኑ ረኺበ ኣለኹ ማለት እዩ ሶ እንታይ ኢና ክንገብር እዚኣ ምናልባት ኣብ ካልእ ቪድዮ ወይ ኣብ ካልእ ትሬዲንግ ሴትኣፕ ምስ ገበርክዎ ከሪአኩም ክኸውን እየ ማለት እዩ ስለዚ ነዚኣ ክንገድፋ ኢና ብተወሳኺ መምህር ጳውሎስ እንታይ ሊኢኽለይ ኣሎ ብዚ ከም ትሪእዎ ዘለኹም እዚኣ ከዓ ምስኣ ሊኢኽለይ ኣሎ ማለት እዩ ሶ actually ኣብ ኢትዮጵያ ከለኹ እውን ከምዚኣ ሰድለይ ነይሩ ማለት እዩ አይደል ደሆነ ግዜ ሪኢኹም ኣትኾንኩም ኣይፈልጥን ግን ከምዚኣ ምእሰር ዘላታ ኣብ ኢትዮጵያ ከለኹ እውን ሰድለይ ነይሩ ማለት እዩ ኣብዚ ሕጂ እዋን ከዓ ከም ትሪእዎ ዘለኹም ሰድለይ ኣሎ ሶ ንእሽተይ ፅሕፍቲ ገዲፍለይ ኣሎ ሶ ብሓንሳ ኮይና መጀመርያ ንኣ ክነንብባ ኢና ማለት እዩ ኣጋጣሚ ኣብ ኣሜሪካ ስለ ዝነብር ብቡስጣይ ሊኢኽለይ ነይሩ ግን ኣነ ነቲ ስምናተይ ስለ ዝረኣኽቦ ከፊተይ ኣፀኒሐኩም ግን ብሓንሳ ኮይና ክንሪኣ ኢና That's crazy. ሳላኻ ህይወተይ ተቐይሩ ኦፊሰይ ተኸፊቱ እንሆ ኮምፒውተረይ ከፊተ ከም ዓለመይ ኣብ ፎሬክስ 20,000 ክሳብ 50,000 ኢንካም ይገብር ኣለኹ ብሩኽ መዓልቲ ምሳኻ ዝተላለኹሉ ኦኬ ብሩኽ መዓልቲ ምሳኻ ዝተላለኹሉ ኣነ እውን ምሳኻ ዝተላለኹሉ መዓልቲ መምህር ጳውሎስ ማለት እዩ ኣዝዩ ሓደ ካብቲ ኣብ ህይወተይ ዘጋጠመኒ ፅቡቕ ኣጋጣሚ ዝብሎ እዩ ማለት እዩ ስለዚ ብተወሳኺ ኣብዚ እንታይ ኢሉ መምህር ጳውሎስ ዮሃንስ ካብ USA ኢሉ ሰድለይ ኣሎ ማለት እዩ እንታይ ዝበሃል ኣሎ ሲ ንዝገበረልካ ወይ ንገረሉ ወይ ግበረሉ እዩ ማለት እዩ ሶ ከም ትሪእዎ ዘለኹም ኣብዛ ዓዲ ሓድሽ ከም ምዃነይ ኣብ ግምት እቲኻ ማለት እዩ ኣብዚ እዚ ጥራይ ኣይኮነን ንዓይ መምህር ጳውሎስ እዚ ጥራይ ኣይኮነን ገይርለይ ማለት እዩ እዚ ዘይኮነ ኣብ ኣፍሪቃ ከለኹ እውን ዝገበረለይ ፀብፂብካ ክውዳእ ዘይከኣል ነገራት እዩ ማለት እዩ ድማ ኣቢለ ከም ዝነገርኩኹም መምህር ጳውሎስ ብጣዕሚ እየ ዘመስግነካ ተስፋ ኣለኒ ከዓ ከማኻ ጳውሎስ ዳር ሕጂ ኣሽሓት ክፈሩ ማለት እዩ ብጣዕሚ እየ ዘመስግን ክቡራት ተኸታተልተይ ከዓ ብዓንሳ ኮይና ንመጀመርያ ግዜ ክንከፍታ ኢና ቴሌቭዥን ማለት እዩ ንኸይትረኣያ Amazing. Okay, make your screen into a home. كبرات خاطرتي تحسب انتايو نزال لابتوب خطقمላ ወሲነ ዘለኹ ማለት እዩ ከም ትሪእዎ ዘለኹም ኣብዛን እሽተይ ላፕቶፕ ገሬ ትሬድ ዝገበር ነይረ ማለት እዩ ሶ ነዚ ፀገም እዚ ገጣሚ ቪድዮ ምስተዳዋልና መምህር ጳውሎስ
ነዚኣ ክገዛለይ ወሲኑ ማለት እዩ ስለዚ እቲ ሓሳብ እንታይ እዩ እዚ ኣብዚ ንእሽተይ ስክሪን ስለ ዘሎ ነዚ ኣብዚ ንእሽተይ ዘሎ ስክሪን ናብዚ ብምምፃእ ማለት እዩ ኣብዚ ውፅኢታዊ ዝኾነ ትምህርቲ ውፅኢታዊ ዝኾነ ኣናላይስ ክንሰርሕ ንኽእል ኢና ማለት እዩ ስለዚ ከም ትሪእዎ ዘለኹም ካ በዚ መልክዕ ንድሕሪ ሕጂ ትሬድ ክገብር እየ ማለት እዩ ኦፍ ኮርስ ኣብዛ ትሪእዋ ዘለኹም ቶቶ ትሬድስ ትብል ዘላ ዩቲብ ቻነል ጆይን ብምግባር ሰብስክራይብ ብምግባር ከዓ ድሕሪ ሕጂ ናይ ነፃ ትምህርቲ ክለቀልኩም እየ ሰሙናዊ ክለቀልኩም እየ ማለት እዩ ትምህርቲ ነዚ ኣነ ዘፅናሕኽዎ ትምህርቲ ናብ ናተይ ሕብረተሰብ ስፔሻሊ ከዓ እዞም ኣብዚ ናይ ናተይ ዩቲብ ዝፀናሕኹም ሰባት ኣዝየ ዘመስግነኩም ክቶም ሰብስክራይብ ዝገበርኩምን ብሓፈሻ ከዓ ልዕሊ 500,000 ዝኾኑ ቪው ስለ ዘለና ንኩሉ ሕብረተሰብ ናትና ክጠቅም ዝኽእል ትምህርትታት ኣዳልየልኩም ኣለኹ ማለት እዩ ተስፋ ይገብር ከዓ ከም መምህር ጳውሎስ ሓደ ዘይኮነ 1000 ክትፈርዩ ከዓ ዝከኣለ ንኩሉ ነገር ክገብር እየ ማለት እዩ ኣብ ናትና ትምህርቲ ክሳተፉ ምስ ትደልዩ ከዓ ከም ትሪእዎ ዘለኹም ኣብዚ ትሪእዎን ዘለኹም ቻነላት ወይ ከዓ ቴሌግራም ብምእታው ሰብስክራይብ ክትገብሩ ትኽእሉ ኢኹም ጆይን ጌርኩም ንዓኻትኩም ዝመስሉ ሰባት ትሬደራት ፎሬክስ ትሬደራት እዮም ክሪፕቶ ትሬደራት እዮም ስቶክ ኢንቨስተራት ክትረኽቡ ትኽእሉ ክትላለዩሉ ትኽእሉ ኮሚኒቲ ወይ ከዓ ግሩፕ ናይ ቴሌግራም እውን መስሪትና ኣለና ኣብ ኮመንትን ኣብ ዲስክሪፕሽን ክገድፈልኩም እየ ስለ ዝነበረና ግዜ ኣዝየ ዘመስግን ይቐኒየለይ ሰሰና እዩ